ኢየሱስ ክርስቶስ ትማልን ሎምን ዘለዓለም ሕያዊው እንደገና እግዚአብሔር ዕድል ስለዛበና ክብርን ምስጋናን ውዳሰን ንዑ ይኹኖ ካብ ዘለዓለም ንዘለዓለም እቲ ሕያው ዝኾነ ጎይታ ኣብ ዙፋኑ ንዘለዓለም ይነብር እቲ ዘለዓለማዊን ሕያውን ዝኾነ ጎይታ ሎም ምሸት እንደገና መንፈሱን ቃሉን ኣብ ማእኸልና መንፈስ ቅዱስ ከፍሰልና ከብርሃልና ክንጽልይና እንደገና ሎም ምሸትውን እንዳጸለና ብዛዕባ ነብረላ ሃገረ አሜሪካ ክንጽልይና እግዚአብሔር ኣብዛ ምድሪ እዚኣ ከቐምጠና ከሎ መጽሓፍ ቅዱስ ዝነገረና ነገራት ስለ ዘሎ ንዑ ተመርኩዝና ክንጽልይና ማለት እዩ ካብ መጽሐፍ ቅዱስ ክፍልታት አንቢብና ክንጽልይና ነታን ነብረላ ሃገር ነታን ነብረላ ምድሪ እግዚአብሔር ፈቃዱ ክገብር ሰባት ድማ ናብ ፍልጠት ሓቂ ክመጹ ክንጽልይና ማለት እዩ ምዕራፍ 2 ቀዳማይ ጢሞቴዎስ ካብ ቁጥሪ 1 ከምዚ ይብል እምበኣር ቅድሚ ኩሉ ምህለላ ጸሎት ምምላድ ምስጋና ምእንቲ ኩሉ ሰብ ክግበር እምዕድ ኣለኹ መንፈሳውነትን ብኽብርን ህዱእን ሰላማውን ዝኾነ ህይወትን ምእንቲ ክንነብር ከዓ ምእንቲ ኩሎም ነገስታትን ሰበስልጣን ጸሎት ይገበር እዚ ኣብ ቅድሚ እቲ መድኃኒና ዝኾነ ኣምላኽ ሰናይን ዝሐጉስን ንሱ ኩሉ ሰብ ክድሐንን ናብ ፍልጠት ሓቂ ክመጽእን እዩ ዝፈቱ ኣምላኽ ሓደ እዩ እቲ ኣብ መንጎ ኣምላኽን ሰብን ዘሎ መተዓረቂ ድማ ሓደ እዩ ንሱ ከዓ እቲ ሰብ ዝኾነ ክርስቶስ ኢየሱስ እዩ ንሱ ኣብ ክንዲ ኩሉ ሰብ ገዛ ርእሱ በጃ ሕሊፉ ሃበ እዚ ከዓ ጊዜኡ ምስ በጽሐ ኣምላኽ ኩሉ ክድሕን ከም ዝደሊ ምስክር እዩ ኣነ ከዓ ኢሉ ሐዋርያ ጳውሎስ ኣሕዛብ ሓቅን እምነትን ምእንቲ ኸምህር ሓቂ እዛረብ ኣለኹ ኣይክሕሱኔ ሰባኽን ሐዋርያን ኮይነ ተሾምኩ ይብላሉ ስለዚ ክልተ ነገር ይነግረና ኣሎ ማለት እዩ ናብ ጸሎት ክንከይድና ሰብ ኩሉ ሰብ ምእንቲ ኩሉ ሰብ ጸሎት ምምላድ ምስጋና ምእንቲ ኩሉ ሰብ ክግበር ይምዕድ ሰብ ዘበለ ኩሉ ብኻልኣይ ደረጃ ድማ ሰሪዑ ዘቐመጦ መንፈሳውነት ብኽብርን ህዱእን ሰላማውን ዝኾነ ህይወት ምእንቲ ክንነብር ከዓ ምእንቲ ኩሎም ነገስታት ሰበስልጣን ጸሎት ይገበር ኢሉ ሳልሳይ እዚ ኣብ ቅድሚ እቲ መድኃኒና ዝኾነ ኣምላኽ ሰናይን ዝሐጉስን እዩ ጎይታ ዝሐጎሰሉ እዩ ማለት እዩ ምጽላይ ነገስታት ንሰበስልጣን ንሰብ ኩሉ ምጽላይ ናብ ፍልጠት ሓቂ ክበጽሑ እቲ ሓደ ንዓና ዝጠቕመና ማለት እዩ ህዱእን ሰላማውን ብዝኾነ መንፈስ ምእንቲ ክንነብር ክንጽልይ ኣለና ማለት እዩ ክንጽልይና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኣብ ውሽጥን ኣብ ደገን ዘለና ብዚ መንፈስ እዚ ኣብ ቅድሚ ኣምላኽ ክንጽልይና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኣነ ድማ ኢሉ ንኣሕዛብ ሓቅን እምነትን ምእንቲ ኸምህር ሓቂ እዛረብ ኣለኹ ኣይሕሱኔ ሰባኽን ሐዋርያን ኮይነ ተሾምኩ ብዛዕባ ኣሕዛብ ብዛዕባ እቶም ዘይኣምኑ ሰብ ኩሉ ብዛዕባኦም ክትጽልይ እዩ ዝነግረና ክንጽልይና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ካብ ዘለዓለም ንዘለዓለም እቲ ሕያው ዝኾነ ጎይታ ኣብ ቅድሚኡ ደው ኢልና ኣብ ልብና ዘሎ ክነፍስስ ኢና ንኣምላኽ ክንነግሮ ኢና እግዚአብሔር
فقادو كفتم سبات زبلو كلو نفلتت حق خمصو كنصلينا يسوع كريستوس تمالن لومن نزل عالم هياويو እንደገና ተኻልአይ ኣብ ቅድሜና ፕሬዚዳንታዊ ምርጫ ኣሎ ዩናይትድ ስቴትስ ኦፍ አሜሪካን ዲሞክራት ሪፐብሊካን ከይበልና ኣብ ቅድመ ኣምላኽ ንኹሎም ብጸሎት ብዘይ ተጉላባነት ክንቕርቦም ኢና እግዚአብሔር ድማ ፈቃዱ ክፍጽም ክንጽሊና ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ፈቃድ ኣምላኽ ክፍጽም ብዛ ምድሪ እዚኣ ፈቃድ ኣምላኽ ክኸውን ኣብ ሰበስልጣን ፈቃድ ኣምላኽ ክኸውን ኣብ መራሕቲ ፈቃድ ኣምላኽ ክኸውን ኣብ ፕሬዚዳንት ታት ኣብ ሴኔት ኣብ ሃውስ ኣብ ሪፕሬዘንታቲቭ ኣብ ኩሉ ፈቃድ ኣምላኽ ክኸውን ሌጅስሌቲቭ ኣብ ኩሉ ፈቃድ ኣምላኽ ክፍጸም ኣብ ሱፕሪም ኮርት ፈቃድ ኣምላኽ ክፍጸም ኣብ ሴኔት ፈቃድ ኣምላኽ ክኸውን ናይ ነገስታት ልቢ ኣብ ኢድ ኣምላኽ እዩ ናብ ዝፈተዎ ድማ የዘንብሎ እዩ ዝብል ልብን ኩላሊትን ዝምርምር ኣምላኽ እሞ ናይ ሰብ ኩሉ መንፈስን እስትንፋስን ዝሓዘ ጎይታ ንሱ እሞ ኣብ ቅድሚኡ ክነቐርብ ኢና ፈቃድ ኣምላኽ ክፍጸም ፈቃድ እቲ ዘለዓለማዊ ጎይታ ክኸውን ኣብዛ ምድሪ እዚኣ ቅዱስ እግዚአብሔር ፈቃዱ ክገብር እቲ ናቱ ሓሳብ ክፍጸም ክንጽሊና ሃሌሉያ ኢየሱስ ክርስቶስ ትማልሎምን ዘለዓለም ሕያው እዩ ፈቃድ ኣምላኽ ክፍጸም እቲ ፈቃድ ኣምላኽ ክኸውን እግዚአብሔር ኢዱ ክዝርግሕ ፈቃዱ ክገብር እቲ ናቱ ሓሳብ ክፍጸም እቲ ሉዓላውን ዘለዓለማውን ዝኾነ ጎይታ ፈቃዱ ክገብር ኢዱ ክትመጽእ ፈቃዱ ክኸውን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ንሱ ኣብ ኣሕዛብ በዓል ሙሉእ ስልጣን እዩ ኣብቶም ዘይኣምኑ በዓል ሙሉእ ስልጣን እዩ ኣብቶም ዝኣምኑውን በዓል ሙሉእ ስልጣን እዩ ንሱ ዘለዓለማውን ጻድቕን ዝኾነ ኣምላኽ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ኩሉ ዝከኣሎ እግዚአብሔር ኣምላኽ ፈቃዱ ክገብር ሓሳቡ ክገብር እቲ ናቱ ዝኾነ ክፍጸም እቲ ናቱ ኣጀንዳ ፈቃዱ ክገብር ሓሳቡ ክገብር ሓሳቡ ክግለጽ ፈቃዱ ክግለጽ ኢየሱስ ክርስቶስ ድላዩ ክገብር ክመላለስ ንጽልይ ኣለና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሃሌሉያ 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 ንሱ ሕያው ኣምላኽ እዩ ንሱ ሕያው ንጉስ እዩ ንሱ ዘለዓለማዊ ጎይታ እዩ ኢየሱስ ክርስቶስ ወዲ ሕያው ኣምላኽ ናይ ነገስታት ንጉስ ናይ ጎይቶት ጎይታ ዝኾንካ ሓያል ኣምላኽ ፈቃድካ ክኸውን ፈቃድካ ክፍጸም ኣብዛ ምድሪ እዚኣ ፈቃድካ ክኸውን ኣብዛ ነብረላ ምድሪ ቅዱስ እግዚአብሔር ምድሪ ኣሜሪካ ፈቃድካ ክኸውን እቲ ዘለዓለማዊ ሓሳብካ ክፍጸም እቲ ናትካ ኣጀንዳ ክፍጸም ኢድካ ክትዝርግሕ እቲ ናትካ ዘለዓለማዊ ሓሳብ ክኸውን ሃሌሉያ ኢየሱስ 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 ክርስቶስ ወዲ ሕያው ኣምላኽ ሓሳብካ ክኸውን ሃሌሉያ ሰላም ሰላም ክኸውን ብህድኣት ንኽንነብር እግዚአብሔር ፈቃዱ ክገብር ንነገስታት ንፕሬዚዳንትታት ንሰበስልጣን ጸልዩ ዝብል መጽሓፍ ቅዱስ እወ ደቅና ኣብዚኦም ንሕና ኣብዚና ንነብር ስለዚ እግዚአብሔር ኣምላኽ ሰላሙ ብመንፈስ ቅዱስ ከፍስስ እቲ ናቱ ሓሳብ ክኸውን ክንጽልይ ኣለና ኢየሱስ ክርስቶስ
تمالن لومن نزل عالم هياويو بسلام ما انت غتنبرو سلام عوزو هونه هيوتن ما انت خنبر كعا ما انت كلهم نقستات سبا سلطان ጸሎት ይገበር መንፈሳውነትን በኽብርን ህዱኡን ሰላም ዝኾነ ህይወት ምእንቲ ክነብር ከዓ ምእንቲ ኩሎም ነገስታት ሰበስልጣን ጸሎት ይገበር እዚ ማለት እንታይ ማለት እዩ ሰበስልጣን ሕጊ ክሕንፅፁ ስልጣን ኣለዎ ማለት እዩ ኣብቲ ሰብ ድማ እቲ ሕጊ ተፈጻሚ ዝኸውን ስለዚ እግዚአብሔር ኢዱ ከእቱ ناتو حساب كفتسم بسلام بهدئات نخنبر بدكنا غيت شاقلنا نخنبر منفساو هدوءنت نخنبر ጸሎት አድላዩ ማለት እዩ ኢየሱስ ሃሌሉያ ኢየሱስ ክርስቶስ ትማልን ሎምን ንዘለ ዓለም ሕያው ዝኾንካ ጎይታ إيدكا خبزل عالم نزل عالم تمتا اتناتكا فقاد يفتسم اتناتكا حساب يفتسم يسوس كريستوس هاللويا منفسكا بملآت يفسس إيدكا يزرقح اتفقاد ناتكا يفتسم اتناتكا أجندا يفتسم يسوس مخرج المات مخرج أغاننتي مخرج ديابلوس ካብዛ ሃገር እዚኣ መንፈስካ ክትፀርጎ ኢየሱስ ክርስቶስ ኢድካ ዝርጋሕ ፍቃድካ ክኸውን እቲ ናትካ ሰናይ ሓሳብ ክፍፀም ኢየሱስ ክርስቶስ ሃሌሉያ እቲ ናትካ ሓሳብ እቲ ናትካ ፍቃድ እቲ ናትካ አጀንዳ እቲ ናትካ ፕሮግራም ክፍፀም ንጽልይ ኣለና ኦ ኢየሱስ ክርስቶስ ኢድካ ትዘርጋሕ إيدكا تزرقح إيسوس أو إيسوس كريستوس إيدكا تزرقح إيدكا تمتع منفسكا يمتع بملآت يزرقح أو إيسوس كريستوس حساب كاي فتسم اتناتكا زل علماء أجندا يفتسم إيسوس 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 كريستوس ودهيو أملاخ إيدكا تزرقح إيدكا منفس قدوس تزرقح إيسوس كريستوس أبزا هاجر زي أنا تكافقار تفتسم أبزا هاجر زي أنا تكافقار تفتسم إيسوس كريستوس أبوليتيشان ناتكافقار تفتسم ኢየሱስ ክርስቶስ አመራት ናትካ ፈቃድ ትፈጸም የናዝሬቱ ኢየሱስ ክርስቶስ ናትካ ፈቃድ ናትካ ሐሳብ ናትካ አጀንዳ ናትካ ፕሮግራም ኢየሱስ ክርስቶስ መንፈስ ቅዱስ ኃይሊ ይፈጸም ኢየሱስ ሰላም ዘለዎ ርግአት ዘለዎ ቅሳነት ዘለዎ እትናትካ ሐሳብ እትናትካ ፈቃድ እትናትካ አጀንዳ በኢየሱስ ክርስቶስ ስም ይፈጸም ኢየሱስ ክርስቶስ ይፈጸም እትናትካ ሐሳብ አብዛ ምድር እዚኣ ናትካ ፈቃድ ይፈጸም አብዛ ምድር እዚኣ አብዛ ምድር ዘለው ሰባት በሙሉኦም ደቅ ሰባት ናትካ ፈቃድ አብ አህዛብ ይፈጸም አብ አህዛብ ናትካ ፈቃድ ይፈጸም ፈቃድካ ዝፈጽሙ አህዛብ ፈቃድካ ዝገብሩ አህዛብ ኢየሱስ ክርስቶስ እስኻ ናብ ዝደለኻዮ ልብ ተዘንብል አምላኽኻ ፈቃድካ ክፍጽሙ ልቦም ክትልዕል መንፈስካ ቅዱስ እግዚአብሔር ክቀስቅሶም ንጽልይ ኣለና ኢየሱስ ክርስቶስ ንሰላምና ዝኸውን ንዕረፍቲ ዝኸውን ንህድአት ዝኸውን ኢየሱስ ክርስቶስ ናይ ሰላም ኢድካ ዝርጋሕ ንጽልይ ኣለና ንዛ ከተማ እዚኣ ሰላም ክኸውን ንዛ ሃገር እዚኣ ሰላም ክኸውን ንዛ ዓዲ እዚኣ ሰላም ክኸውን ኢየሱስ ክርስቶስ ናይ ርግኣት መንፈስ ክመጽእ ናትካ ናይ ሰላም ሓይሊ ክመጽእ ኢየሱስ ክርስቶስ ወዲ ሕያው አምላኽ ኢድካ ትዘርጋሕ መንፈስካ ይፍሰስ ኢየሱስ ክርስቶስ ወዲ ሕያው አምላኽ መንፈስካ ይዘርጋሕ ኢድካ ይዘርጋሕ ኦ ኢየሱስ ክርስቶስ
فقادك يفتم ناتك حساب يفتم ناتك أجندة يفتم فقادك سنايو فقادك سلاميو فقادك قسانتيو فقادك هدأتيو ኢየሱስ ክርስቶስ እትናትካ ሰናይ ፍቃድ በኢየሱስ ክርስቶስ ስም ቅዱስ እግዚአብሔር ክፍጽም ንጽልያለና እትናትካ አጀንዳ ክፍጽም ቅዱስ እግዚአብሔር እትናትካ ሐሳብ ክፍጽም እትናትካ ዘልዓለማዊ ፍቃድ ክፍጽም ንጽልያለና ኢየሱስ ክርስቶስ ዛምድር ዚኣ ቅዱስ እግዚአብሔር በመሕረትካ ክትሐስባ ንዛምድር ዚኣ بإيدك قدوس እግዚአብሔር ክትጉልብባ ንጽልያለና ኦ ኢየሱስ ክርስቶስ ሐሳብካ ፍቃድካ አጀንዳኻ ኩሉ በመንፈስ ቅዱስ ኃይል ይፈጽም ኢየሱስ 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 ክርስቶስ ተማለን ሎመን ንዘለዓለም ሕያዊው ኢየሱስ ክርስቶስ ተማለን ሎመን ንዘለዓለም ሕያዊው ፍቃዱ ክፍጽም حجون كنصلينا حساب خفتم حجون كنصلينا እግዚአብሔር فقادو يفتم አዋይት ሃውስ فقادو يفتم አፔንታጎን فقادو يفتم ኢየሱስ ክርስቶስ فقادو يفتم حسابو يفتم ኢዱ ትዘርጋህ ኢየሱስ ክርስቶስ ኢየሱስ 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 ክርስቶስ ኢየሱስ ክርስቶስ ወድ ሕያው አምላክ إيدك زرقع فقارك فتسم اتناتك أجندا خون يسوس اتناتك فقارك خون قدوس يسوس نسأل لنا مس فقارك قدوس يسوس نسماما اتناتك فقاد اتناتك أجندا اتناتك بروغرام بيسوس كريستوس سم كفتسم نسأل لنا فقارك يفتسم فقارك يخون حسابك يخون ኢየሱስ እትናትካ ሰናይ ነገር ይሁን ኢየሱስ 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 ሃሌሉያ فقاد أملاك كفتم إنا نصلي فقاد أملاك كفتم فقاد سبات أيكونن دريتاتنا أيكونن أملاك فقادو خجبر حسابو خجبر كمتي زبلو كم تستزاربو كم أخجبر كم قالو خجبر ኢየሱስ ክርስቶስ እትናቱ ሰናይ ክፍጽም እትናቱ ሐሳብ ክፍጽም ኢና ንጽልይ ፍቃድና አይኮነን ናይ ሰባት ፍቃድ አይኮነን ናይትን አይኮነን ፍቃድ አምላክ ክፍጽም እትሰናይ ፍቃድ አምላክ ክኸውን ኢየሱስ ክርስቶስ በድላዩ ክሰርሕ ዝኽእል አምላክ እዩ ፍቃዱ ክገብር ኢና ንጽልይ እተኸይድ ዘይኮነስ ፍቃድ አምላክ ክኸውን እቲ ፍቃድ አምላክ ክፍጽም ካብ ሰብ አጀንዳን ላዕሊ ፍቃድ አምላክ ልዕል ዝበለ እዩ ኢየሱስ ሃሌሉያ ፍቃድካ ይፈጽም ሐሳብካ ይፈጽም ኢየሱስ ክርስቶስ ፍቃድካ ይፈጽም አጀንዳካ ይፈጽም እትናትካ ፕሮግራም እትናትካ ሐሳብ እትናትካ አጀንዳ በኢየሱስ ክርስቶስ ስም አብዛ ምድር እዚኣ ክፍጸም ንጽልይ ኣለና ኦ መንፈስ ቅዱስ ሰማያት ከተጽረዮ በኃይልኻ ምኽሪ ጸልማት ምኽሪ አጋንንቲ ናይ ደምን ናይ ስጋን ሐሳብ ኩሉ ክጽረግ ኦ ኢየሱስ ክርስቶስ እትናትካ ሰናይ ክኸውን እትናትካ አጀንዳ ሰማያት ክኽፈት ጸልማት ክቕንጠጥ ኦ ኢየሱስ ክርስቶስ እትናትካ ብርሃን ክበርህ ኣብዛ ከተማ እዚኣ ናትካ ፈቃድ ክኸውን ኣብዛ ሃገር እዚኣ ናትካ ፈቃድ ክኸውን አጀንዳኻ ክፍጸም ቅዱስ ኢየሱስ ፈቃድካ ክኸውን ኢየሱስ ክርስቶስ ንጽልይ ኣለና ኦ ኢየሱስ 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 ክርስቶስ ትማልን ሎምን ንዘለዓለም ሕያው ኢየሱስ ክርስቶስ ትማልን ሎምን ንዘለዓለም ሕያው ኢየሱስ ክርስቶስ ትማልን ሎምን ንዘለዓለም ሕያው ፈቃድ አምላክ ክፍጽም ፈቃድ አምላክ ክኸውን እቲ ፈቃድ አምላክ ብምልአት ክፍጽም ሕጂውን ክንጽሊና
هللويا هللويا أبزلهم صليوا እግዚአብሔር ሰማዕ አምላኽ እዩ ዘለዓለማውን ጻድቅን ዝኾነ አምላኽ ይሰምዕ ጸሎት ሰሚዑ ዝምልስ አምላኽ እዩ ኢየሱስ ክርስቶስ ሃሌሉያ ኢየሱስ ክርስቶስ ሰሚዑ ዝምልስ ጎይታ እዩ ኢየሱስ ክርስቶስ ዝለመናዮ ዝሰምዕ ጎይታ እዩ ክንጸልይና ሕጂ እውን ሃሌሉያ ኢየሱስ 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 ፍቃድካ ይፈጽም እትናትካ ሐሳብ ይፈጽም እትናትካ አጀንዳ ይፈጽም እትናትካ ዝኾነ ሁሉ ይፈጽም ኣብ ሰማይን ኣብ ምድርን ፍቃድካ ይፈጽም ኣብ ሰማይን ኣብ ምድርን እትናትካ ፍቃድ ይኹን ኢየሱስ ክርስቶስ ፍቃድካ በሰማይ ከም ዝኾነት ከምኡ ድማ ኣብ ምድሪ ትፈጽም ኣብዛ ምድሪ እዚኣ ትፈጽም እትናትካ አጀንዳ ይፈጽም እትናትካ ፕሮግራም ይፈጽም ኢየሱስ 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 ክርስቶስ ወደ አምላኽ ሃሌሉያ ኢየሱስ ክርስቶስ ትማልን ሎምን ዘለዓለም ሕያው እንደገና ክንጽልይና በታዘላትና ደቃይ ጌርና ምናልባሽ ኣብ ትንቢተ ኤርምያስ ምዕራፍ 29 ኣብ ባቢሎን ንዝነበሩ አይሁዳውያን ዝጻፈ መልእኽቲ እዩ አይሁዳውያን እዮም ኣብ ባቢሎን ሕጂ ኣብ በዓል ፋርስ ዝበሃላ ሜዶን ኣብ በዓል ኢራቅ ኢራን ዝነበሩ ኣብ ታሕቲ ናቡከደነጾር ዝነበሩ ከምዚ ኢልዎም ንሃገርካ ጥራይ ዘይኮነስ ንታ ትነብረላ ሃገር እውን ከምዚ ጽለይ ከምዚ ኢሉ ነጊርዎም ከምዚ ኢልዎም ንሳቶም እንተሃብተሙ ክትህብትሙ ኢኹም እሞ ምእንትኦም ናባይ ናብ እግዚአብሔር ጸልዩ ኢሎም እሳቶም እንተሃብቲሞም ክትህብትሙ ኢኹም መን ባቢሎናውያን ተደኽዮም ክትደኽዩ ኢኹም እዩ ክትደኽዩ ኢኹም ተደኽዮም ስለዚ ምእንትኦም ናባይ ናብ እግዚአብሔር ጸልዩ ኢሉ ነጊሮም ማለት እዩ ኢየሱስ ክርስቶስ ትማልሎም ንዘለዓለም ሕያው ምዕራፍ 29 ቁጥሪ 7 ስለዚ እንታነብረላ ሃገር ንዛ ነብረላ ሃገር ክንጽልይ ግዴታ ኣለና ማለት እዩ ንእስራኤል ጥራይ ባቢሎን እስራኤላውያን ከምኡ ነይሮም ዋላ መዝሙር ኣለዎም ኣብ ባቢሎን በገናኦም ከም ሰቐሉ ብፍቅሪ ሃገሮም ዝነዱ ዝነበሩ ህዝብታት እዮም እስራኤል እንዳቆዘሙ ከለው መጺኡ በሰላም ንኽትነብሩ ኢሎም እንደገና እሳቶም ተደኽዮም ክትደኽዩ ኢኹም ስለዚ ናባይ ጸልዩ እቲ ዝጸልይ መን እዩ ተይልና ንኣምላኽ ዝፈልጥ ሰብ እዩ ዝጸልይ እሳቶም ክጽልዩ ኣይክእሉን እዮም ባቢሎናውያን ናይ ባዕሎም ኣማልኽቲ ኣለዉ ስለዚ ክንጽልይና ከም ቃል ኣምላኽ መረዳእታ ክንጽልይ ይግባአና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሰላም ተኾይኑ ብሰላም ክትነብሩ ኢኹም እዩ ኢየሱስ ክርስቶስ ሃሌሉያ ትማልን ሎምን ንዘለዓለም ሕያው እዩ ክንጽልይና ኦ መንፈስ ቅዱስ ካብ ዘለዓለም ንዘለዓለም እስኻ ሕያው ኢኻ ስጋ ዝለበሰ ሁሉ ኣብ ቅድሜኻ ኢየሱስ ክርስቶስ ጎይታ እዩ ዝብለላ ዘበን እዋን ኣዳሊኻ ኢኻ እሞ ነመስግነካ ኣለና ኢየሱስ ክርስቶስ ዘለዓለማውን ጻድቕን ዝኾንካ ጎይታ ኣብዛ ምሸት እዚኣ ኣብ ቅድሜኻ ዘቐረብናዮ ልመና ጸሎት ምህላ ኢየሱስ ክርስቶስ ንሰባት ኩሉ ንመራሕትን
እንደገና ንሰበ ስልጣንን ዝገበርናዮ ጸሎት ኣብ ቅድሜኻ ኣሎ ኢየሱስ ኣብ ቅድሜኻ ኣፍሲስናዮ ኣለና ኩሉ ትፈልጥ ኩሉ ትርኢ ሃገርና በይተማእዝን ከም ዘላ ብብርሃን ትሪኣ ጎይታ ኣብ ቅድሜኻ ኣለና ንኹሉ ትርኢ ንኹሉ ትቆጻጸር ንኹሉ ክትቅልስ ትኽእል ኣምላኽ ኣብ ቅድሜኻ እዛ ምድሪ እዚኣ ኣቐሚጥናያ ኣለና ቅዱስ እግዚኣብሔር ኣብዛ ምድሪ እዚኣ ፍቓድካ ክፍጸም ኣብ ሰበ ስልጣን ፍቓድካ ክፍጸም ኣብ መራሕቲ ፍቓድካ ክፍጸም ኣብዛ ነብረላ ከተማ ሚኒሶታ ፍቓድካ ክፍጸም ኢየሱስ ክርስቶስ ንጽልይ ኣለና ፍቓድካ ይፈጸም ሓሳብካ ይፈጸም ብሽምካ ዝተጸዋዕና ህዝቢ ሽምካ ንጽውዕ ህዝብታት ኣብ ቅድሜኻ ደው ኢልና እዛ ሃገር እዚኣ ኣብ ቅድሜኻ ነቕርባ ኣለና ናይ ስጋ ለበስ ጸሎት ዘይትንዕቅ ጎይታ ኢየሱስ ክርስቶስ ጸሎትና ሰሚዕኻ ቅሳነት ሰላም ህድኣት ክተውርደልና እትናትካ ፍቓድ እትናትካ ኣጀንዳ ኣብ ቅድሜና ዘሎ ምርጫ ክፍጸም ንጽልይ ኣለና እትናትካ ሓሳብ እትናትካ ፍቓድ እትናትካ ኣጀንዳ እትናትካ ፕሮግራም ቅዱስ እግዚአብሔር ይፈጸም ንዓኻ ኣይንመርሓካን ኢና ዝግበር ኣይንብለካን ኢና እቲ ትገብሮ ትፈልጥ ኣምላኽ ንዓኻ ሓሊፍና ንህበካ ኣለና ነዛ ምድሪ እዚኣ ሓሊፍና ንህብ ኣለና ነብረላ መሬት እያ ደቅና ዝዓብዩላ መሬት እያ ኢየሱስ ክርስቶስ ነዛ መሬት እዚኣ ሰላም ንምልነየላ ነዛ መሬት እዚኣ ባርኮት ናትካ ንምልነየላ ቅዱስ ኢየሱስ ነዛ ምድሪ እዚኣ ብሰላም ክትመልኣ ናትካ ባርኮት ክመልኣ ቅሳነት ክፈሰላ ቅዱስ እግዚአብሔር ንጽልይ ኣለና ኦ ኢየሱስ ክርስቶስ ንስኻ ዘለዓለማዊ ኣምላኽ ሕያው ጎይታ ናይ ነገስታት ንጉስ ናይ ጎይቶት ጎይታ ኢኻ እሞ ቅዱስ እግዚአብሔር ሰላምካ ይብዛሕ ዕረፍትኻ ይፍሰስ ናይ ስጋ ለበስ ልቢ ሁሉ ትቆጻጸር ንስኻ ኢኻ እሞ ስጋ ዝለበሰ ሁሉ የእምሮን ነፍስን መንፈስን ስጋ ትመዝንን ትቆጻጸርን ጎይታ ንዓኻ ሓሊፍና ንህበካ ኣለና ናይ ደቂ ሰባት ጉርሒ ንዓኻ ኣይስወረካን እሞ ነቲ ዝተሰወረ ምኽሪ ጸልማት ምኽሪ ኣጋንንቲ ምኽሪ ዲያብሎስ ክተፍርሶ ንጽልይ ኣለና ኦ ክርስቶስ ኢየሱስ ብስውር ዝተቐመጠ ናይ ዲያብሎስ ናይ ጸልማት ኣሰራርሓ ናይ ርኩሳን መናፍስቲ ኣካይዳ ዘበለ ሁሉ ኣብ ኣየርን ኣብ ምድርን ኣብ ስጋ ለበስ ሰልጠነ ምኽሪ ኣጋንንቲ በኢየሱስ ክርስቶስ ስም በቲ ዘለዓለማዊ መንፈስካን ሓይልኻን ኣፍርሶ ይፍረስ ምኽሪ ጸልማት ይገልበጥ ምኽሪ ዲያብሎስ ይገልበጥ ምኽሪ ኣጋንንቲ ይፍረስ ኦ ቅዱስ ኢየሱስ ኩሉ ንዓኻ ሓሊፍና ንህበካ ኣለና ፍቓድካ ይፈጸም እትናትካ ኣጀንዳ ይፈጸም ክብርን ምስጋናን ካብ ዘለዓለም ንዘለዓለም ንዓኻ ይኹን በረኸት ምስጋና ውዳሴ ኣምልኾ ካብ ዘለዓለም ንዘለዓለም ትቕበል ጎይታ ናይ ነገስታት ንጉስ ናይ ጎይቶት ጎይታ ንስኻ ኢኻ እሞ ክበር ንብለካ ኣለና ካብ ዘለዓለም ንዘለዓለም ክበር ንብለካ ኣለና ካብ ዘለዓለም ንዘለዓለም ንገስ ሕያው ኢኻ ንስኻ ኢየሱስ ክርስቶስ ትማልን ሎምን ንዘለዓለም ሕያው ኢኻ ክብሪ ንዓኻ ይኹን እንደገና ዓጻር ጸሎት ክንጽልይና ሓውና ናይ ቤተ ክርስቲያንና ኣገልጋሊ ሓውና አብርሃም ወልዳይ ቃል ኣምላኽ ዘምጻልና ምስ መንፈስ ቅዱስ ንሱ እሞ እግዚአብሔር ፈቃዱ ኣብ ልዕሊኡ ክፍጽም እቲ ዘለዓለማዊ ኣጀንዳ ኣብ ህይወቱ ክገብር እግዚአብሔር ክንጽልይና እግዚአብሔር ይባርኮ
بتبعات توفيو جزيو هيبو يقلقلالو እግዚአብሔር حدارو حجون دقو ممليسو يبارككم بروخاتيوم استبارخيوم يبارككم እግዚአብሔር قلبتون حيلون هيبو زخسر سب يلن كنصلي لينا يسوع كريستوس هاليلويا እግዚአብሔር መንፈስ ቅዱስ فقارك اب هيوتو خفصم اتناتك اجندا اسخا زراخايو اب هيوتو اسخا زطمتكايو نهيوتو خغلصلو ننفسو خبر حالو ቅዱስ ኢየሱስ አብዛ ምሸት እዚአ እቲ ህያው ቃልካ ዘልዓለማው ቃልካ በመንፈስ ቅዱስ ኃይሊ አማ አኸልና ሒዙ ይመጻሎሞ መስኡ ደው ክትብል ልሳናቱ መንፈስ ቅዱስ ክትቀብእ የእምሩ መንፈስ ቅዱስ ተቀበእ ኸውን እትናትካ ዘልዓለማው ሐሳብ በልሳናቱ ኹወጽ ካብ አንደበቱ እቲ ህያው ቃልካ መንፈስ ቅዱስ ክግለጽ ኢየሱስ ክርስቶስ ንሰባት ዘሃንጽ ንአመንቲ ዝባርኽ ንእሱራት ዝፈትሕ ንድኹማት ዘበርትዕ ናብ ህይወት ካብ ድቕጥብ ጸልማት ናብ ዘደንቕ ብርሃን ዝጽውዕ ቃልካ መንፈስ ቅዱስ ብህይወቱ ይሕለፍ ተሪፉ ዘሎ ግዜ ኩሉ ንዓኻ ሓሊፍና ንህበካ ኣለና ክብርን ምስጋናን ውዳሰን ንዓኻ ይኹን ብኢየሱስ ክርስቶስ ስም አሜን هاليلويا هاليلويا امين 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 قويتا تبارك لعلبل هاليلويا سيت مسكن هاليلويا فقد كاد اي فصم قويتا هاليلويا فقد كاد اي فصم هاليلويا امين سي هاليلويا يسوع كريستوس قويتايو يسوع كريستوس تمالن لومن نزل عالم نسو ياويو ኢየሱስ ክርስቶስ ተማልን ሎምን ንዘል ዓለም በይኑ ህያውዩ አሜን እንዳሐሰብኩ ኣብ ጸሎት ከለኹ ማለት እዩ እግዚአብሔር ይመስገን ብዛዕባ ፍቃድ አምላኽ ሓስብ ነይረ ማለት እዩ ኢየሱስ ክርስቶስ ናብቲ መስቀል ክኸይድ ከሎ በጃና ክሓልፍ ማለት እዩ أزيو أب تعر موتي تعر نيرو مالتي أزي خبيد نيرو مالتيو أقدمو كوي فلت نيرو ناو خيد مخانو نوعو خم تلا أخي فلت يوجن كبيدوا مالتيو أقدمون ولا بيتروس إزباره كامس بولو كيد سيطان رحق إليو خسايد قبرو نيرو مالتيو جن أفتاني مودة أتا ساعات مسمت بقى نجزي أبين تايلو بقى زي أسكاباي تحلف يلو جن فقاد كان تخوين يلو مالتي يسوع كريستوس زاكل كمان سي فقاد أملاخ هاليلويا فقاد أبو أنت يقبر نيرو يدل نيرو مالت كما يدا أمون إحنا هاليلويا كون لعل دا خمي فقادو زين مننا إحنا هاليلويا كم حسب نير هاليلويا السنة نايزل علم هاليلويا زل علم أو زخنا نجري بقى فقاد أملاخ زبل نيرو مالتي فقاد أملاخ فقاد أبو يفتم بالنيرو مالتي حج خان إحنا زعبا مرحتي مالتي ده حدا نعنايتي سلام سن إحنا بسلام كنا بريو فقاد أملاك فتسم نتسلي مالتي تخون خازي واحد عمتاتي 4 عمتي مالتي جن أما أكل بزحنا جرال مالتي تنا 4 أملاك تفقد وانت رح نزف السما بزحنا جرال إحنا جن بسلام كنا بر مالتي تهاجر سلام أخن منه هاليلويا أبا أخذ نبر كلهم أبسدتكم سي بقى السلية بقى سلامات مني لنا قويتها هاليلويا فقاد يفتس أملنا آمين آمين هاليلويا يسوع كريستوس قويتايو لما عنتي حزيا مت إذن له خاني بجانة يسوع كريستوس تبلار استعمالتيو هاليلويا يسوع قويتايو هاليلويا سيسايت اللي الناس لزخونه زابير يباركوا تبارك سيساي حوي سلاز بجانة يسوع كريستوس كن رأينا لما علتي زابير دماغ مهرنايو هاليلويا بجا زبل قال كن رأينا بجان تاي مالتيو زبل كن رأينا خابك على أملاخ هاليلويا زي بجا مالت أب كندي مالتيو ويدما سلينا حلف كله ويدما سلينا بجا حلف كله تتكأي ووكيلنا أنا مالتيو سلاز زوفة نجر كم زخانة على أملاخ ينقرنا مالتيو مجمريا
زي أخن رأينا وانجيل يوحنس معرف 10 تقصي 11 خن رأينا هاليلويا سلازي تابجا تبل مجمّر يخن رأينا يسوع كريستوس قويتايو هاليلويا يسوع هاليلويا وانجيل يوحنس معرف 10 تقصي 11 خن رأينا كم زد ما تبل هاليلويا اتحيا واي قاسا أنا يسوع يخوم زبل زلو اتحيا واي قاسا هيوتو بجا أباقعو يحلف هيوتو انتا يحلف بجا أباقعو دمان حناينا مالتي بجانا يحلف مالتي سازي محلاف زبل نغاري زوكل مالتي بجا زبل سازي تاينا خنرئ دلينا دلنا بجانة يسوع كريستوس زبلينا خنرئ دلينا دلنا هاليلويا يسوع قويتايو كالخ أنتاي كنرئينا رومي 4 تقص 25 كنرئينا تابجا تبل كنرئا هاليلويا رومي معراف 4 تقصي 25 كم زدما نسو بسري حاتياتنا بجا توهبه سلا صدقناون تنسئ سلا حاتياتنا انتاي كوينو بجا توهبه እግዚአብሔር አቦ በጃ ሂቦ ማለት ይሕለፍ ገዲፎ በቃ ነታ መስቀልሲ በቃ ታጽዋ ቁጣ አምላኽ ኣብ ልዕሊኡ ክወርድ በታ መስቀል ከሐልፍ በጃ ሂቦ ማለት እዚ እሕሊፎ ማለት ስለና ምንቲ እንታይ ብሰሪ ኃጢአትና ይዝብለና ዘሎ እግዚአብሔር ይመስገን ሃሌሉያ ካልአይቲ ሳልሰይት ጥቅስን ሪያ ድማ ወንጌል ዮሐንስ 15 13 ሃሌሉያ ከምዝ ድማ ይብል ሰብ ንህይወቱ ኣብ ክንዲ ኣዕርኹ በጃ ክሕልፍ ካብዚ ዝዓቢ ፍቕሪ የልቦን ንስኻትኩም እዚ ዝኣዘዝኩኹም ስለ ኩሉ እንተገበርኩም እዚ ዝኣዘዝኩኹም ዘበለ ኩሉ እንተገበርኩም أعرخي إخوم هاليلويا هاليلويا نهواريات إخوم زبلهم زلبزي سب نهوتو أبكند أعرخو بجاخ حلف كابز زعبي فقري البون بجاخ حلف انت يخلف هوتو أبكندي أعرخو كحلف مالتي سازي تبجا زبل أبكندي مخانو نريئو لنا مالتي سازي يوكل كمزلو represent قبر كمزلو ينان لنا مالتي هاليلويا هاليلويا سلسة تقصرينا لنا حنت رابعيت خنوس خلاينا هاليلويا مسكيزينا متان كأخلنا تجزي هاليلويا قداماي ملئخت يوحنس معراف سلسة تقصي 16 هاليلويا قداماي ملئخت يوحنس معراف سلسة تقصي 16 كم زي بالدماء خم ببوئه نسو نهوتو أبكندانا سلا زحلفه أبكندمن أبكندانا نمن حلفو نهوتو هاليلويا بزي نفقرين فلتا اللونا نحناون أبكندي أحوات هوتنا كنحلف يقبأنا يو هاليلويا ملاح تسقايب زحلنا هاليلويا أبكندي عروقتنا أبكندي هاليلويا أحوات هوتنا كنحلف كسع هوت مهب ومنات كخون مالتي زعبير مسكن ازي هوتو أبكندانا حلف كم زلو رينا لنا مالتيو كالي كنريئو نخيل نزي حساب زي خمل سلنا زخيل تيتوس كلتة تقصي 14 لنا ماتيوس معراف 10 تقصي 20 تنون لنا مالتيو هاليلويا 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 حجت خالي حساب كنريئو دلنا سلمنتاي يسوع كريستوس أبكندانا بجاخ حلف تدليو سلمنتايو نزبل حطوخ نملس هاليلويا حدا واقع حاتيات موت سلزخونه كل سبون حاتياتنيا خوينو سلسترخبه كل سب حاتياتنيا خوينو سلسترخبه واقع حاتيات كا موت سلزخونه أبكندانا حلف اللغو حدث صادق يسوع كريستوس بدل زي بحاتيات بمنم كس زي بلو حاتيات زي جبرخ حلف اللغو مالتي
ምክንያቱ ዋጋ ኃጢአት ሞት ስለዝኾነ ኩሉ ሰብ ከዓ ኃጢአተኛ ስለዝኾነ ሃሌሉያ ለዚ ሮሜ ምዕራፍ 6 ጥቅሲ 22 23 ክንሪኣ ኢና ሃሌሉያ ሮሜ ምዕራፍ 6 ጥቅሲ 22 23 መወዳእታ ዘሎ ጥቅሲ እዩ ከምዚ ድማ ይብል ዓስቢ ኃጢአትሲ ሞት እዩ ዓስቢ ኃጢአት እንታይ እዩ ሞት እዩ ኃጢአት ዝገብር ኩሉ እንታይ ክኸውን ኣለዎ ማለት እዩ ክመውት ኣለዎ ማለት እዩ ትፍርዲ ኸም እዩ ቀፂሉ ግን ከምዚ ይብለና ውህበት ጸጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘለዓለም ህይወት እዩ ሃሌሉያ ውህበት ጸጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘለዓለም ህይወት እዩ ሕጂ ግና ካብ ኃጢአት ሓራ ስለ ዝወፃኹም ንኣምላኽ እውን ስለ ተገዛእኩሞ ፍሬኹም ንቅድስና ኮይኑሎ መወዳእታ ከዓ ናይ ዘለዓለም ህይወት ይብለና ማለት እዩ እግዚአብሔር ይመስገን ኣብዚ ሕጂ እንታይና እንደለና ዓስቢ ኃጢአት እንታይ ይብለና ኣሎ ሞት ይብለና ኣሎ ማለት እዩ ስለዚ ነዚ ኃጢአት እዚ ድማ ከርሕቕ ዝኽእል ኢየሱስ ክርስቶስ ምዃኑ ማለት እዩ ንስኻትኩም ንዑ ስለ ዝተቀበልኩሞ ንዑ ስለ ተገዛእኩሞ ሃሌሉያ ብጸጉኡ ስለ ዝኣመንኩም እንታይ ኮንኩም ኣለኹም ሓራ ወፂኹም ኣለኹም ይብለና ማለት እዩ ስለዚ ስለ ኃጢአት እንታይ ክኸውን ኣለዎ ኢየሱስ በጃና ክሓልፍ ኣለዎ ማለት እዩ ስለዚ ኩሉ ሰብ ሓጢኡ ስለ ዝተረኽበ ዝብል ሓሳቢና ክንርኢ ሕጂ ሮሜ ምዕራፍ 5 ጥቅሲ 12 ከዓ ክንርኢና ሮሜ ምዕራፍ 5 ጥቅሲ 12 ከምዚ ድማ ይብል ከምብቦየ ስለዚ ከዓ ከምቲ ብሰሪ ሓደ ሰብኣይ ኃጢአት ናብ ዓለም ዝኣተወ ብኃጢአት እውን ሞት ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ ስለዚ ከዓ ከምቲ ብሰሪ ሓደ ሰብኣይ ዝብሎ ዘሎ ኃጢአት መፅኡ ናብዚ ዓለም ዝብሎ ዘሎ ብኣዳምን ብሄዋንን ዝኾነ ነገር እዩ ዝገልጽ ዘሎ ማለት እዩ ስለዚ እንታይ ኢልና ኃጢአት ናበይ መፅኡ ናብ ዓለም ኣተወ ይብለና በመጀመርያ ኣብ ገነት እዮም ነይሮም ምንም ነገር ኃጢአት ኣይነበሮምን ኃጢአት ምስ ገበሩ ግና ካብኡ ወፅኦም ማለት እዩ ካብ ገነት ወፅኦም እንታይ ስለ ዝገበሩ ንኣምላኽ ኣይተኣዘዝዎን ኣዚዝዎም ነይሩ ካብዚኣ ገረብ እዚኣ ከይትበልዑ ኢልዎም እሳቶም ግን ጥሒሶም ነታ ሕጊ ትእዛዙ ኣፍሪሶም ስለዚ ኃጢአት ናበይ መፅኡ ናብ ዓለም መፅኡ ይብለና ማለት እዩ እዚ ክንሪኦ ተደሊና ኣብ ዘፍጥረት ክንሪኦ ንኽእል ኢና ማለት እዩ ስለዚ ብኃጢአት እውን ሞት ይልና ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ ይብለና ማለት እዩ ስለዚ ኩላቶም እንታይ ኮይኖም እዮም በዲሎም ስለዚ ኩላህና እንታይና በደለኛታት ኢና ማለት እዩ ካብ ኣዳም ዝመፀ ኃጢአት ንኩላህና ይውክል ከም ዝኾነ ይነግረና ኣሎ ናይዛ ኃጢአት እዚ ከዓ ዓስቡ እንታይ ሞት ከም ዝኾነ ይነግረና ኣሎ ማለት እዩ ስለዚ ኩላህና ከዓኒ ሓደ እኳ ጻድቅ ከምዚ የለ ኣብዚ ይሕብረና ኣሎ ማለት እዩ ኩላሃትና ከምዚ ሓጣና ስለዚ ካብዚ ኃጢአት እዚ ክንወፅእ ተኾይንና ኣብ ክንዳና ዝብጆ የድልየና እዩ ማለት እዩ ኣብ ክንዳና ክብጆ ከዓኒ መን ዘድልየና ኢየሱስ ክርስቶስ ከም ዘድልየና ይነግረና ማለት እዩ ካልኣይቲ ጥቅሲ ንሪኣ ሮሜ ምዕራፍ 5 ጥቅሲ 14 ክንሪኣ ኢና ሃሌሉያ ኢየሱስ ጎይታ እዩ ጥቅሲ 14 ምዕራፍ 5 ጥቅሲ 14 ሃሌሉያ ሮሜ ምዕራፍ 5 ጥቅሲ 14 ከምዚ ድማ ይብል ሃሌሉያ ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረት ኣበሳ ኣዳም ኃጢአት ዘይገበሩን ሰልጠነ ኣብቶም ኃጢአት ዘይገበሩን እንታይ ገበረ ሞት ሰልጢኑ ሃሌሉያ ኣዳም ከዓ ምስሊ እቲ ዝመጽ እዩ ስለዚ እቲ ዓንቲ ወይ ዝበልናያ ኣብ ሮሜ ምዕራፍ 6 ዘላ ማለት እዩ ካብ ኣዳም ከም ዝመጸ ዝኃጢአት እዚ ናብ ኩሉ ከዓ ሰልጠነ ስለዚ
ካብዚ ሓራ ክንወፅ እንተዳ ኮይና ጻድቕ ነገር ከም ዘድሊ ስዒብና እውን ክርኢና ኩሉ ሰብ ከም ድሓጠይና ንርኢ ደለና ሕጂ ስለዚ ምድሓን ከም ዘድልየና በጃ ከም ዘድልየና ኢና ንርኢ ደለና ማለት እዩ ሮሜ ምዕራፍ 3 ጥቕሲ 12 ክንርኢና 9 ክሳብ 12 ዘሎ ክነንብቦ ኢና ሮሜ ምዕራፍ 3 ሮሜ መጽሓፍ ሮሜ ብዛዕባ ምድሓን ይዝገልጽ ብዛዕባ ሕግን ጸጋን ኣምላኽን ዝምህረና ማለት እዩ ምድሓን ብኸመይ ከም ድሕን ይምህረና ማለት እዩ ብዝያዳ እንድሕር ደሊኹም መጽሓፍ ሮሜ ክትውከሱ ትኽእል ኢኹም ማለት እዩ ሮሜ ምዕራፍ 3 ጥቕሲ 9 ክሳብ 12 እንታይ ደኣ እዩ ካባታቶም እንሕሸሉ ዶ ኣሎና ሓንቲ እኳ ኣይሁድ ኮነ ወይስ ጽሪኣውያን ኩላቶም ትሕቲ ሓጢኣት ምዃኖም ቅድም ከሲስና ኣሎና ከምኡውን ተጽሒፉሎ ሓደ እኳ ጻድቕ የልቦን ሓደ እኳ እንታይ የለ ጻድቕ የለን ጥቕሲ 11 ሓደ እኳ ዘስተብህል የልቦን ሓደ እኳ ንኣምላኽ ዝደልዮ የልቦን ኩላቶም ዘንበሉ ኩላቶም ሓቢሮም ዘይጠቕሙ ኾኑ ጽቡቕ ዝገብር የልቦን ሓደ እኳ የልቦን ይብለና ማለት እዩ ስለዚ ኩላህና ከም ድሓጣና ካብዚ ሓጢኣት እዚ ድማ ዘድሕነና ከም ዘድልየና ትቅዱስ ቃሉ ይነግረና ኣሎ ማለት እዩ ስለዚ ኢየሱስ ኣይድልየኒ ክንብል ኣይንኽእል ኢና ማለት እዩ ኣነ እኳ ከምዚየ ዝብል ነገር ንዑ እንዳመለስና ኢና ንኸይድ ዘለና እናስተውዓልኩም ሃሌሉያ ሃሌሉያ ኢየሱስ ጎይታ እዩ ሮሜ ምዕራፍ 3 ጥቕሲ 23 ከዓ ክንርኢና ምዕራፍ 3 ጥቕሲ 23 ኩሎም ሓጢኦም ክብረ ኣምላኽ እውን ስኢኖም ይብለና ኩሎም እንታይ ኮይኖም ሓጢኦም ክብረ ኣምላኽ ከዓ ስኢኖም ማለት እዩ ስለዚ ክንከብር ተኾይና ኢየሱስ ክሓልፍ ኣለዎ ማለት እዩ ስለና ክብጆ ኣለዎ ማለት እዩ በታ መስቀል ክሓልፍ ኣለዎ ማለት እዩ ፍቓድ ኣቡኡ ክፍጽም ኣለዎ ማለት እዩ በጃና ክሓልፍ ኣለዎ ማለት እዩ ታርእስቲ ንሪኣ ዘለና በጃነት ኢየሱስ ክርስቶስ ዝብል ኢና ንርኢ ዘለና ሃሌሉያ ሃሌሉያ ኣብ ሮሜና ክንሪኦ ፀኒሕና ዝኽሉ ዳዊት ከዓ ክንርኢና መዝሙር ዳዊት 143 ጥቕሲ 2 ሃሌሉያ ካብ ብሉይ ኪዳን ከዓ ክንርኢና መዝሙር ዳዊት ኢየሱስ ጎይታ እዩ ሃሌሉያ 143 ጥቕሲ 2 ህያው ዘበለ ኣብ ቅድሜኻስ ሓደ እኳ ጻድቕ የልቦን እሞ ምስ ባርያኻ ኣብ ፍርዲ ኣይትእቱ ኣይትፍረደኒ ዝብሎ ዘሎ እንታይ ስለ ህያው ዘበለስ ኣብ ቅድመ ኣምላኽ እንታይ እዩ ሓደ እኳ ጻድቕ የልቦን ይብለና ማለት እዩ እግዚአብሔር ይመስገን ስለዚ ኩሉ እንታይ ኮይኑ ኣሎ ማለት እዩ እዚ ኩሉ ከም ድሓጠ ይነግረና ማለት እዩ ስለዚ ምስ ባርያኻ እንታይ ኣብ ምንታይ ኣይትእቶ ኣብ ፍርዲ ኣይትእቶ ኣይትፍረደኒ ምሕረት ግበረለይ ማለት እዩ በቲ ሓደ ወገን ሃሌሉያ ኢየሱስ ጎይታ እዩ ሃሌሉያ ኢዮብ 15 ጥቕሲ 14 ከዓ ክንርኢና ኢየሱስ ሃሌሉያ ተባረኽ ጎይታ ኢዮብ ምዕራፍ 15 ጥቕሲ 14 ሃሌሉያ ሃሌሉያ ኢዮብ ምዕራፍ 15 ጥቕሲ 14 እዛ በጃነት ኢየሱስ ክርስቶስ መጀመርያ ኣብ ድሕነት የተማሂረ እያ ብጣዕሚ እያ ስሒባትኒ ኣብ ሽዑ ግዜ ደጋጊመ መሃሮ ነይረ ምስ ተፈላለዩ ተማሃሮ ናይ ድሕነት ደጋግሞ ነይረ ማለት እዩ ፓስተር መስፍን ምሂርና እዚኣ ብዙሕ ግዜ እውን ምሂርና ኣሎ ኣብ ቤተ ክርስቲያንና በጃነት ኢየሱስ ክርስቶስ ኣዝዩ ዓብ ነገር እዩ
مستحنس تأساسر نجاريو نزن تفليتنا إنا هاليلويا نسعبه نقويتا أميننا نسعبه مالتي فليتنا ثردينا نسعبه سلازي إيوب معرف 15 تقصي 14 خمزيبل سبكة انتاي نصوه زخون ولود سبيتس صادق زخون ماني صادق زخون تقصي 15 كم سان انه نتم قدسان اكو اي امنومن سماياتون اب عينوس نصوه ايكونن ገርሚ ولا سماياتون اب قدم عين እግዚአብሔር نصوه ايكونن كله حلف يزبلنا كله حلف زلعلم زنبر ግን ኢየሱስ ሃሌሉያ ሃሌሉያ كله سماي مدري كله حلف يو that's why ولا سماياتون اب عينوس نصوه ايكونن يبلنا مالتي زي حق زي كردانا هاليلويا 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 منم صدقي نحنا نبلوس كم زيلده بعد سلطان املاح مخانو خنفلط سمايات ونسي اي امنومني اب قدميسي نصوح هيكونن لنا እግዚአብሔር ይመስገን ምሳሌ تقص معرف عسرة تقص شعات خاخن رينا هاليلويا هاليلويا أبزي أن رندلنا كلها تم حاتيهم كبر أملاك كاسينهم كلها أنا حتات نياتات مخنا مجمري أخن إمنا لنا مالتي زعبا بجانة يسوع كريستوس كردنا مالتي هاليلويا مثالي معرف عسرة تقصي شعاته إيوب كم زبلول مثالي معرف إسراء كاب تقصد شعته هاليلويا كم زما تبل هاليلويا هاليلويا نقول لي أدخل مالتي مثالي سلسخانت نلبي أصريو كاب حاتياتي نتيه كبل زخيل ماني بقدامي يورينا عندنا مش لبسب ساعخندي قرحن حسمون مخان ساعخندي أشجار مخانو أملاخ ترح قيروهم زخير رينا أبزخ أنتايلو بزعبا حتيات مس حتيات أودات يريد زاربنا دلو نلبي أصريو كاب حتياتي نتيه كبل زخيل مانيو نتا زميا زمتت يسوع كريستوس انتاي جيروم خصوا نبي يسوع حيزا خصوا نبي يسوع كريستوس حيزا ما مزيم حتياتي حتيات جيرايلهم بقى بدار ما أمني بقى شعو جزيهم مثل زنبرة بتحجي سلاز فرد كاز نبرة مالتي أبولي كدان سلازي بقى بدار ما أمني كهرموا مزيم مالتي تايلوم يسوس حتى زي جبرة أمني يمبرل إيدو يمبرلا أمني ناب أي دربي كلنا نتم أمان دربي من كده تايري النازي كلها هنان تاي مخنا حتياتات كم زنبرنا واقع حتيات كأم موت كم زخنا رينا لنا فردو من تاي موتيو مالتي سازي كابزة حتيات زخنة انتاي لينا مالتيو يسوع كريستوس بجانة يسوع كريستوس يدلينا مالتيو هاليلويا سازي كلهم حتيهم كبر أملاخ سينهم زبل رينا لنا مالتيو سلام تايو بجانة يسوع كريستوس يدلينا مالتيو كلا أي نريو مالتيو كلا أي مخنيات هاليلويا እግዚአብሔር صادق أملاخ سلزخونا مالتي قنوع فرادي اتفردي قدن كفرد له فردي قدن يزاد المال سلمتاي እግዚአብሔር أب صادق فرادي بقى نحات بلو بقى صدقها صادق بلو مالتي تخكلنيا فردو مالتي فردو أيزبعني زينا خنريحج هاليلويا هاليلويا እግዚአብሔር ከጻድቅ ስለዝሆነ እንታይድልዮ ጻድቅ ዝሆነ መስዋዕት ካይድልዮ ማለት እዩ ሃሌሉያ ሃሌሉያ መዝሙር ዳዊት 119 ጥቅሲ 137 ክሪአይና ጥቅስን ሪኦ ደለና ካብ ቃል ኣምላኽ ከም ዝሆነ ንቃል ኣምላኽ ከኣኽን እዘዝ ከም ዘለና
ንሰባት ደይኮነ ንኹነታት ደይኮነ ንተፈላለየ ነገር ዘይኮነስ ቃል ኣምላኽ ሓቂ ከም ዝኾነ መታን ክርዳእና እሞ ነቲ ቃል እንታይ ክንገብሮ ክንእዘዞ ምክንያቱ ሓንቲ ካብተን ኣቀዲመ ዘንበብኩልኩም ጥቕሲ ስለተኣዘዝኩሞ ንኣምላኽ ኩን እንታይ ዝገበርኩሞ ስለተኣዘዝኩሞ እንታይ ትረኽቡ ናይ ዘለዓለም ህይወት ብክርስቶስ ኢየሱስ ናይ ዘለዓለም ህይወት ኢልና ርኢና ነርና ሃሌሉያ ናጋናዘብና ማለት እዩ ክንሪኦ ሃሌሉያ መዝሙር ዳዊት 119 ساعة خندي صادق خمس هون እግዚአብሔር ክንሪኢና 119 ጥቕሲ 137 ሃሌሉያ ሃሌሉያ ከምዚ ድማ ይብል ወእግዚአብሔር ንስኻ ጻድቕ ኢኻ ፍርድኻ ድማ ቁኑዕ እግዚአብሔር እንታይ ጻድቕ እዩ ፍርዱ ድማ እንታይ ቁኑዕ እዩ ቅንዕትያ ትኽ ድበለት ብጽድቅን ብዕዙዝ ሓቅን ምስክራትካ ኣዘዝካ ብምንታይ ብጽድቅን ብሓቅን በቃ እግዚአብሔር ኣምላኽና እንታይ እዩ ጻድቕ እዩ በቃ ጻድቕ ስለ ዝኾነ ጻድቕ መስዋዕት ድማ የድልዮ ስለዚ በጃነት ኢየሱስ ክርስቶስ ዘድሊ ዘሎ ማለት እዩ እግዚአብሔር ኣምላኽ ይመስገን ሃሌሉያ ዳዊት ምዕራፍ 7 ጥቕሲ 11 ከዓ ክንሪኢና ምዕራፍ 7 ጥቕሲ 11 ኣምላኽ ሲ ጻድቕ ፈራዲ ዕለት ዕለት ዝኹሪ ኣምላኽ እዩ ኣምላኽ ሲ ጻድቕ ፈራዲ ዕለት ዕለት ዝኹሪ ኣምላኽ እዩ እዚ እንታይ ማለት እዩ ምስ ሓጢአት ኣይተሓባበርኒ ማለት እዩ ምስ ሓጢአት ነቲ ሓጢአተኛ ሰብ ናብ ጽድቅ ከምጾ ብቅድስና ክመላለስ ይደልየ እዩ ፍታዊ እዩ ግን ዕለት ዕለት ሓጢአት ክገብር ኣይደልየን እዩ ኣይሕጎስኒ እግዚአብሔር ስለምንታይ ጻድቕ እዩ ሪኢና ምሽ ኣብታ ቀድሚኣ ዝነበረት ናይ እግዚአብሔር ቃል እግዚአብሔር ጻድቕ ምዃኑ ሪኢና ኣብዚኦም ከምኡ ኣምላኽ ሲ ጻድቕ ፈራዲ ዕለት ዕለት ዝኹሪ ኣምላኽ እዩ ጽድቂ ይደሊ እዩ ንጽድቁ ዘዕግቦ ይደሊ እዩ ማለት እዩ ሃሌሉያ ቴንክ ዩ ሎርድ ዳዊት መዝሙር ዳዊት ምዕራፍ 1 ጥቕሲ 5 ከዓ ክንሪኣ ኢና መዝሙር ዳዊት ምዕራፍ 1 ጥቕሲ 5-6 ብሓንሳ እየን ዘለዋ ንመገዲ ጻድቃንሲ እግዚአብሔር ይፈልጣ እዩ ንመገዲ ጻድቃን እግዚአብሔር እንታይ ይገብሮ ይፈልጣ እዩ ካብ እግዚአብሔር ዝኽወል የለን ማለት እዩ መገዲ ረሲኣን ግና ክትጠፊኣ እሞ ስለዚ ረሲኣን ኣብ ፍርዲ ሓጣን እውን ኣብ ማሕበር ጻድቃን ኣይክቆሙን እዮም ረሲ ኣይክቆሙን እዩ እግዚአብሔር እንታይ ስለ ዝኾነ ጻድቕ እዩ በቃ ስለዚ ነዚ በጃነት ኢየሱስ ክርስቶስ ዘድልየና ማለት እዩ ረሲ ኮይና ናይ ዘለዓለም ህይወት ክንረክብ ኣይንኽእልን ኢና ማለት እዩ ስለዚ ነዚ ሓጢአት እዚ ዘንጽህ ከድልየና እዩ ማለት እዩ ስለዚ ብኡ ኣሚንና ኢና ከዓ ንረኽቦ ኢየሱስ ክርስቶስ ኣሚንና ኢና ጽድቂ ንረኽቦ ክንሪኦ ኢና ቀፂልና ግን ክርዳእና መታን ተሓሳብ ኣብ ሓደ ሓሳብ ክንህሉ መታን ንመገዲ ጻድቃን እግዚአብሔር ይፈልጣ እዩ ቶም ጻድቃናት ይፈልጦም እዮም ቶም ብቕንዕና ዝመላለሱ እንታይ ይገብሮም እዩ እግዚአብሔር ይፈልጦም እዩ ካብ እግዚአብሔር ዝስወር ወላ ሓደ የለን መገዲ ረሲኣን ግና ክትጠፊኣ እሞ ስለዚ ረሲኣን ኣብ ፍርዲ ሓጣን እውን ኣብ ማሕበር ጻድቃን ኣይክቆሙን እዮም ይብለና እዚ ተዓንቲ ወይ ዝረኣናዮ ሓጢአት እንታይ ስዕብ ሞስዕ ስዕብ ማለት እዩ ሃሌሉያ እግዚአብሔር ኣብዚ ከዓ እንታይ ንርኢ ኣለና ጻድቕ ፈራዲ እዩ ስለዚ ጻድቕ ዝኾነ መስዋዕት ይኸድሊ ማለት እዩ ሃሌሉያ ሃሌሉያ መዝሙር ዳዊት ጥቕሲ ምዕራፍ 50 ጥቕሲ 6 ከዓ ክንሪኢና መዝሙር ዳዊት ምዕራፍ 50 ጥቕሲ 6
أملاخ سي فرادي مو سمايات صدقو ينغرو سمايات كي ترفون تاي أمز غفرو صدق أمز نغرو سلامنتاي أملاخ يزفرد أملاخ سفرد سلازخونه فطرتاتو هون تايم كنغرو زلوم صدق أمز نغرو مالتي صدق أمز نغرونا مالتي هاليلويا تاينا نردلنا أملاخ صادق فراد سلازخونه بصدق فرد هاي قدن سلازخونه إنا نريو دلنا مالتي هاليلويا هاليلويا I think مثالي خنري فيلي كنبل كابتي مزمور داويت مثالي معرف إسران شعتن تغسي إسران شدشن كنري عينا هاليلويا مثالي معرف إسران شعتن تغسي إسران شدشن بزحات سب موغوس غزائي دليو فردي نفس جنا كابك زعبيريو سلازي نفسي بمنات فرد بجزي أبيرات فرد مالتي سلازي ناي نفسنا قداي يدلينا كن حسب يدلينا مالتي نفس قات راح هنقوي خمسة بلنا ينقرنا بزو حسب موجوس جزائي دليو فردي نفس جنا كابك زعبيريو بلنا مالتي لازم بزعبا نفسنا كن حسب على مالتي سلامتاي فردي كاب እግዚአብሔር ስለሆነ እግዚአብሔር ቃ ጻድቅ ፈራዲ ይፍ ማለት ሃሌሉያ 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 ስካብ ሓድሽ ኪዳን ካኽሪና ራእይ ዮሐንስ ምዕራፍ 15 ጥቅሲ 3 ሃሌሉያ ራእይ ዮሐንስ ምዕራፍ 15 ጥቅሲ 3-4 በሐንሳ እንዘለዋ ከነምበኒና አታ ሁሉ ትኽል እግዚአብሔር አምላኽ ግብርኻ ዓቢን ግሩምን እዩ አታ ንጉስ አሕዛብ መገድኻ ጽድቅን ሐቅን እዩ መገድ አምላኽ እንታይ መገድ እግዚአብሔር እንታይ ጽድቅን ሐቅን እዩ ንስኻ በይንኻ ኢኻ ቅዱስ እሞ እዚ ኣብዚ ሕጅረ እዩ ንስኻ በይንኻ ኢኻ ቅዱስ እዚ በይኑ ጻድቅ ማለት እዩ በይኑ ጻድቅ ንስኻ በይንኻ ቅዱስ ኢኻ እሞ ወእግዚአብሔር ዘይፈርሃካን ንስምካ ዘይኽብርከ መን ኣሎ እቲ ቁኑዕ ፍርድኻ ተግሂዱ እሞ ስለዚ ኩሎም አሕዛብ ክመጹ ኣብ ቅድሜኻ እውን ክሰግድዮም እናበሉ መዝሙር ሙሴ እቲ ባርያ ኣምላኽን መዝሙር እቲ ድሕሪ ዝድማር ኢኹ እናበለ ይቕጽል ማለት እዩ ኣብዚ ሕጂ ክንሪኣ ደልየ ደለኹ ንስኻ በይንኻ ቅዱስ እሞ ወእግዚአብሔር ዘይፈርሃካን ንስምካ ዘይኽብርንከ መን ኣሎ ስለዚ በይኑ ቅዱስ ስለዝኾነ እዚ ኣብዚ ንእግዚአብሔር ክንፈርሕ ይግባአና ማለት እዩ ፍርሃት ኣምላኽ ኣብ ኩላህና ክህሉ ይግባእ እዩ ምክንያቱ በይኑ ቅዱስ በይኑ ጻድቅ ክፈርድ ከሎ ከዓ ትክክለኛ ፍርዲ እዩ ዝፈርድ ማለት እዩ ስለዚ ምስ ሰብ ዝተሓሓዝ ነገር የብሉን ማለት እዩ ክንእዘዝ ተኮይናስ እግዚአብሔርና ንእዘዝ ማለት እዩ ካልእ ተመኽንየሉ ጉዳይ እውን የለን ኣብዚ ማለት እዩ ምክንያቱ በዓል ስልጣን ኣብ ሰማይን ኣብ ምድርን ሙሉእ ስልጣን ዘለዎ ንሱ ስለዝኾነ ማለት እዩ እግዚአብሔር ይመስገን ሃሌሉያ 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 መዝሙር ዳዊት ምዕራፍ 18-25 ከዓ ክንሪኣ ኢና ሞርዚኣ ክትበርሃልና ስለዝደለኽዋ ሃሌሉያ መዝሙር ዳዊት 18 ምዕራፍ 18 ጥቕሲ 25 መዝሙር ዳዊት ምዕራፍ 18 ጥቕሲ 25 ንስኻ ነቲ ዝስቀሰብ ተድሕኖ ኣብዚ ሕጂ መን ደድሕን እግዚአብሔር ማለት እዩ ንዑብያታ ዒንቲ ግና ለጠቅ ተብለኒኻ
مو مستهرسي هير مستقنعون قنعيخا مستنصوه نصوه مستطواي دما طوايخا ስለዚህ ኩሉ ዝፈልጥ ኩሉ ዝገብር ብጽድቅ ዝፈርድ ኩሉ ዝርኢ ኩሉ ዝቆጻጸር እግዚአብሔር ከም ዝኾነ ጻድቅ ከም ዝኾነ ካብ እግዚአብሔር ዝሃድብ ዋላ ሓደ የለን ኣነ ሓደ ግዜ ይገርመኒ እዩ በቃ ሰብ ካድም ይደሊ በቃ ምኽንያታት ከምጽ ይደሊ ብዙሕ ነገር ክገብር ይደሊ ግን ካባኻ ሞናበይ ክንከይት ኢሎሞ በቃ ولا اختهدم تدلخاس እግዚአብሔር ዘይብላ ቦታስ የላን ግድን ክደው ለይኻ ማለት እዩ ሕጂ አሽነቲ ማለት እዩ ካብ እግዚአብሔር ክንሃድም አይንኽእልና ማለት እዩ እግዚአብሔር አምላክ ይመስገን ሃሌሉያ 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 አው زيادة ያዘለኹ ሕጂ ናይ ሞዳእታ እዚኣ ክንሪአይና بزعبا صدق እግዚአብሔር እዚኣ ግድን ክንሪኣ ኣለና ዘዳግም ሃሌሉያ ዘዳግም ምዕራፍ 34 ጥቅስ 7 ዘዳግም ምዕራፍ 34 ጥቅስ 7 እዚኣ ወዲና ናብቲ ካልእ ፓርት ክንከይድና ሙሴ ክመውት ከሎ ودميتن عسران عمت نبره أعنتو أي حمقان حيلون أي دخمن نبره يغريتا سايكون سندلي عاد الله زتسات هاليلويا تن حمشت نايم جمريا مصحف حق نبلن نايم موسى أب زتسات كنريعينا زتسات معرف 34 تقصي شوعات اللي عزله هاليلويا كساع شح ولدو تسقاز حلو كساع عندي ولدو كساع شح ولدو تسقاز حلو عمتن متحللافن حاتياتن يقرزبل سلا كله حاتيات يقرزبل مانيو እግዚአብሔርዩ ግና ኸይሉ ብዚያሕጂ ንበዳሊ ከም ንጹህ ዘይርኢ حاتيات አቦታት ዳአ አብደቅን ደቅደቅን كساع ሳልሳይ كساع رابعي ولدو زقصع أملاخي مسحاتيات حبرت يبل نبدالي كم نصو هيرين سلازي كلهم حتى يوم كبر أملاخ سلسانو صادق سلازي نودو ليهو خد حنا نافتي مالتي صادق بمنهم حتى زي تفتنا زبلنا مالتي بخالو بخلو حنتوي ونقرأكم نيره افتمأتوي تا صواء تا مسكال تحلف له كن فقد كيف فتسمي له مالتي قدن بقى حلف له بقى مس حلفه بوزا امنه نايزل عالم هيوت كم زركب ناي እግዚአብሔር علامه نيرو مخنيات كل سب حاتي ترايس كل حاتي صادق زي اللي سلازي قط عاملاك كا قدن ناي እግዚአብሔር فرد كا قدن مخنياتو نبدالين تايو كم نصو خيرين بديلو خلو كم نصو خيرين سلازي represent زغبرو يدلي مالت ابكندي يدلي مالت እግዚአብሔር ይመስገን ሃሌሉያ ሃሌሉያ ስለዚህ ስለምንታዩ ኢየሱስ ክርስቶስ አብክንዳና ከሐልፍ ተደሊ በጃና ከሐልፍ ስለምታይ ተደሊ ንዝብል እግዚአብሔር ጻድቅ ስለዝሆነ ሰብካ አንተ የለን ጻድቅ የለን ኩሉ ሐጥ ከም ዝሆነ እግዚአብሔር ስለዝራአየ ማለት ስለዚህ በጃና ከሐልፍ አለው ጻድቅ መጽዩ ክትካአና አለው ማለት እዩ ሃሌሉያ ሳልሳይቲን ሪያ ትንቢት ክፍጸምን ከድሕነና ናይ ዘለዓለም ህይወት ክበናን እተዓባይ ፍቅር እግዚአብሔር መታን ክትግለጽ እዚ ኦሬዲ አብ ትንቢት አብ ኦሪት አብ ብሉይ ኪዳን ኦሬዲ እግዚአብሔር ቃሉ ፍጹሞ ስለዘለዎ ማለት እዩ ስለዚህ እዚአን ክትርእይዎን ኢኹም ትንቢት ኢሳያስ 11 ካብ 1 እስካዕ 9 ዘሎ رأيوني هم تاجيزي تخدنا سلزلا እግዚአብሔር ይመስገን ኢሳያስ 53 ካብ حادث كعسر تخلت زلون بزعبا ኢየሱስ ክርስቶስ እዩ ኢየሱስ ክርስቶስ መጽኡ ሁሉ ሕማምና ጾሮ ንሕና ግን በቃ ከም ተቀጽዐን ባአና ከም ዘይኮነ ኢና በቃ እንታይ ዳይዝ በቃ ዘደንግጽ
أفت مسكال كحلف كلوس بق أزدن قص غيرنا قصرنا يو تا فيلم أنا بزح أيري يعني طعم خباد يعني خيري أو طعم قصتي تخون النيا حلف إلى جنيري أي مالتي بق أمش واو إذا كل ما قطعتي إذا كلنا أوريدو قال الناس بق جن بقى أنا خمس خانة سلينا عمز خمس نبرة كل أنا عاتقتني عتات خمس نبرنا هاد إحنا ناونس لزلوا إيو مالتي سلزي أبي سياس حمسة سلستن بزح زيهم مسلم مالتي حتى نيم زعبا يسوس أملاخ هيكونن قبل خلو نزات قصزي ينقرومي مالتي ولا أبولي كدانون أب نبيات بعل إسياس تزاري بوم نيروميم أسي تفتسيمو إلي نقرم كن تحكي إكزابير تزي قليت اللهم أسوائنا خنصل زلنا مالتي سلو خلو كنصل زلنا سلو نقستات كنصل زنحنا سلو خلو أحزاب كنصل لنا مالتي نام مدحان كماتسو زيابير مسكن كن أب خستاي كنرئينا أب حدش كيدان بزعبا زن تنبيت حانت تغسخن رئينا لوقاس هاليلويا لوقاس معرف أسران كلتن تغسي سالسان شوعتن لوقاس معرف أسران كلتن تغسي سالسان شوعتن مالت اتمس عمزتي تقوصره زبل صحف أباي كفتسم بقديو يسوع كريستوس يخوم زبزلو مالت اتمس عمزتي تقوصره زبل صحف أباي كفتسم بقديو بلكم الله هو اتبز أباي قدم التبهله يفتسم مالو نساتهم كأقويتاي إنه أبز خلت سيفي الله بلو نسون يأكل بلوم وتيو خا كم تعلمادو ناب دبر زيت خده بتوم دك مزامرتون صعبوا أبتا سفرا مسبت خا نفتنا خيتا أتو تصلي بلوم نسو خا أباتاتهم داربا أمني زأكل رحقو تنبركخو أبوي فقط كان تخوينو نزات وازي أكابا يحلفا جناخي فقط كامبر فقط يسي أيخون نابلت اللي عنتوي نجركم مالتي يسوع كريستوس أكل كمان سيبك فقط كيف تعمل سلامته أزيا خبادة نيرة تانا مسكال سرح يسوع كريستوس استوهبته كابك زي أبير أب استوهبته فقروا بأخ جلس عالم كدحنا متان بودو غيرو كدحنا زتنبيلنا مالتي نبي استنبيو كابك زي أبير تقبله زي أخذ فتسام مالتي أزيا خباني أرجع فقط كيف فتسام له مالتي سلزي اتقدم بنبيات قلت مالتي اتقدم استنجري متان كفتسام ولنا مالتي زي أبير مسكن هاليلويا تاخد حنا نايزل عالم هيوت كبرنا تبلكا ونجيل يوحنس معرف سلسته تقصي 10 شدشه مالتي كد حنا الناس لزدلي بجاخ حلفالو كم زد ما تبل املاخ بتحاده ود زامنه كله نايزل عالم هيوت كركب مبركي طفسي نود بجاخ سعسب كسع خندزي نعلم افكره بلنا مالتي من يزفكرا زلو እግዚአብሔር አብ مالتي እግዚአብሔር አብ نعلم افكروا بجاخ سعزبو حلف كديفو بك فقط كتخون نابلو ناصلي يخلو خمان كدن كحد حنا نالو صادق زخونه بقى مسواعت يدلن يرو هاليلويا تين املاخ بقى نابو زعقبو بقى نيرو عقبو بقى فتو وديك سعزبلو يعقبو እግዚአብሔር عقبو فقر دما ገሊጽልና በመንታይ ወዱ በጃና ስለዛሃበ ማለት እግዚአብሔር ይመስገን እግዚአብሔር አምላክ ይመስገን ሃሌሉያ ካምን ታዩ አድሕንና ዝብል ቅልጥፍና ክንርኤኒና እግዚአብሔር ይመስገን ሽዑኽን ጽሊና ሃሌሉያ ካብ ኃጢአትን ቁጥዓ እግዚአብሔርን ዝብል ማለት እዩ ቀዳማይ ተሰሎንቄ ምዕራፍ 5 9 10 ክንርኤና ካብ ሓድሽ ኪዳን كابي يؤدحنا دلو زيابير كابي يوصينا زلو كابي يخوص عنا تدليو رينا يلنا مش
أبس خاطر بوجرنا خنرينا مالتي قدامي تسالونكي معرف حمشته ست شعتن عسرتن أملاخ بقويتانا يسوع كريستوس مدحان كنركب مبر نقطة عس أي مدبنان نقطة أي مدبنان بحد أتسنى خلنا ندحريت كنترف أيكون فتيرنا قويتا بمسلي فتيرنا زل عالم مسوخ النبري فتيرنا جن برئسنا تصادق كنكونا يكالنا حدا كايلن لهم بقى بعل إيوب رئينا مالنا بعل داويد رئينا مالنا إذا قال أملاخ رئينا لنا حواتي سلازي يسوس كحلف بجانا حلف تدليو زي أملاخ بقويتانا يسوس كريستوس مدحان كنركب مبر نقط عس أمدبنا إذا خابي كاب حاتياتن كاب قطعة እግዚአብሔርን كم زدح كريستوس انت نقحنا ويس انت دقيسنا مسو حبيرنا بهوت من انت خنبريلو سلينا موت احنا بهوت زل عالم هوت مسو خنبريلو ايو سلينا ميتو سلينا بج حليفو نبلالنا مالتي هاليلويا يسوس قويتايو هاليلويا كلاي تصخا خنرينا قدامي بيتروس معرف سلسته تغسي 18 هاليلويا قدامي بيتروس معرف سلسته تغسي 18 كريستوس دما ناب أملاخ من تقربنا يلو نسو تصادق سلطهم عمستي حنسا سلحاتيات موته بسقا موته بمنفسقنا ياوكنا هاليلويا ميتو أي ترفن تنسيو يسوس أنا مسكن فقد كيفت أمز بلاينا نريد لنا بجانة وين نريد لنا بجانا نعنا حرا خوت يسوس قويتايو سلوتهم عمستي نانيرنا ناتساقا يخلو أيود أنت يا مزبلونيرهم سكر إسخاد حنبلو تايدي بلو طوفو للو كله بقى كاونتاينا نمار تحت الناق زي أبيرنا نمار زي أبير مسكن كن سلتهم عمز خمس موت عمز خمس نبرنا هاليلويا كاب أدام زورسنا حتى أتكم زلو ونرينا يلنا زي أبير مسكن هاليلويا قدامي بيتروس معرف كل تخاخن ريعنا أبي مسكن هاليلويا قدامي بيتروس معرف كلته سرعة 4 سرعة 5 ريعنا نحاتيات ميتناس نصدق من انت خنبر نسبعلو نحاتياتنا أبسقاو أبعنش أيتي تصورو بغسليكم زحويكم سي أمان نحاتيات ميتنا منتاي نصدق خنبر هاليلويا تصقو خدقفنا هاليلويا بس أمنا تصقى أملاخ الله زدقفنا مالتي منفس قدس الله بتصدق خنبر زقبرنا مالتي بقدسنا خنبر زقبرنا هاليلويا تصقاي أخلك أخسع زبلون باولوس هاليلويا سلنا حليف سقاي بلن قويتا بسمو تصلينا وين سمعنا سلينا وني مالدلنا كل يخوينو يسوس نعنا تايلنا نحاتيات ميتنا نصدق من انت خنبر نسو بعلو نحاتياتنا أبي أبسقاو أبعنش أيتي تصورو بغسليكم زحاوكم بغسلون كم زحاونا ينقرنا إسياس 53 ينقرنا إزي زناي قسلي حمامنا هم زفوسو ينقرنا أمسكن جابير مسكن هاليلويا هاليلويا سلازي كاب حاتياتن كاب قطع زي أبيرون كم زد حننا كدحننا يلون بجانا خمس حلفة رينا يو أهلنا مالتي زي حج حنت غن رأينا أبير مسكن يسوس قويتايو قدامي تسولونكي يسوس Thank you, Lord.
بجانا سلسة حلف كاويتا تبارخ العلبال قداماي تسولونكي معرف حدا تغسي تشعتن عسرتن مودة أتازلا نتهياون ناي حق أملاخن كتقلقلو نتخموتا زتن سأمو كابتزمت قطعا زد حننا ودي يسوس كريستوس كاب سمايات كتصبيو كاب تاوتات ناب أملاخ كمي جيركم كم التملسكمن تنابخاتكم مئتاونا كمي زبالة خمز نبرن بزعبانا بعلاتهم ينقريهم كم من ساي كابتزمت قطعة زدحن أملاخ كم سخنة يسوس ينقرنا مالتيو يابير مسكن سلامنتاين الزبل حتى مليسنا لنا بقى الأملاخ مسرت مالتيو أوكي كالخه كم من تاي دحننا كاب حاتيات رينا لنا كاب قطعة زابير أدحننا لو يسوس كريستوس أسواينا بجنة حانتنا يمود أتحج نريئة كاب حلق الناس سلطانات كاب سلطان تلمات كمون كاب سلطان سيطان يو تاجرنا بجانا حليفو أدحنونا قويتا إفسون كرينا معرف كلته كاب حادث كعسرته تابير مسكن زحنا تبتات هاللوازي أخن رئينا حدا بحد أخن رئينينا إفسون هاليلويا ملخت بقولسنا بإفسون مالتي هاليلويا معرف كلته كاب حدا سقاب عسرته بكريستوس هياو مخان بكريستوس هياوان كم زجبرنا يزنقر من كابي كم زوج أنخ أو ينكري مالتي نسخاتكم قدم كم نبرت زعلم زيا كم تمنفسوا حجي أبتم دك زي مزاز زجبر زلو حلقة سلطان أير التملالسكم كم تمنفسوا حجي أبتم دك زي مزاز زجبر زلو حلقة سلطان أير سيطان زمل خدورينا لنا أبتحت سلطان سيطان نيرنا لنا كابزون تايرنا عاد حيننا لنا بأبساخمن ببدلكمن بأبساخمن موتات زنبركم لنا بدلتينا نيرنا ولكن مورال زنبرنا سبات انتخونا جن حاتيات نا أدام كم تحلال فريقنا لنا الأملاخ رئينا لنا نأخذكم تاي جبركم هيوان جبركم لنا من يسوس بخمي جيرو بتجام محلاف سلينا نحنا كلاتنا خانتنا السجان حساباتن دليت ناجبرنا بسجانا بحسابنا نخبرنا نربحنا بعمت نبتصاينا خنقدم نغوي كنمنطلو نغوي زنبرنا مالتي قدم بتمنيت سغانا مساتاتهم ننبر نبرنا كمتم كالوتون ببحرينا دق قطع نبرنا قطعك سي ابير رينا لنا قطعات كم زنبرنا ون ينغرنا له ببحرينا انتاينا دق قطع نبرنا بلنا له مالتي غناخه ات بمحرت حبتام زخونه املاخ ما انت تابع ازف قرنا عباي فقر افكيرنا نوجو انتاي سلاز غبره بجانا سلاز حلفه مالتي نانا ببدلنا موتات كلناس مس كريستوس هياوان غبرنا بصقا يخم زدحنكم سلاز بصقا بكريستوس اميننا خم ندحن ينغرنا له مالتي مسؤون اتنسانا ابتزمت زمانات بحياونتو اتبلوص حبت تصقو بكريستوس يسوس اباتاتنا من تخرئي اب سمايات بكريستوس يسوس مسؤ اقمطنا كابز كله ناي سيطان سراح ناي سغا سراح كابز كله مسدحننا انتاي غيرو مس كريستوس اب سمايات اقمطنا بلنا مالتي እግዚአብሔር ይመስገን حد እኳ ከይምካሕሲ ካብ ግብሪ ኣይኮነን زي حجت هذا ليه هذا اللخو أمود أسا كم كوكوليجن زمك حسب يلن مالتي حدا كواخي مكحسي كاب جبرة يكون نمو بإمنة بتسقى يخمس دحنكم زخاو هبت أملاخ ينبر كاباخاتكم يكون لذي نكريستوس يسوس أمينكا مستسعبو
هاليلويا بحاتيات موتات نيرنا بتصدقي خنمالالس متان نكريستوس بتبجانتو سلينا مويتو سلينا 5 ساعة اميننا انتدا صعبنا يو بتصقو انتاي نغبر ندحن مالتي እዚህ ክርስቶስ ኢየሱስ በመቀበል ሃሌሉያ በልብና ነአምን በአፍና ድማ ኮይታ መሆኑን እንታይ ንገብር ንምስክር ማለት ንዓለም ንምስክረላ እስ ጎይታ መሆኑ እስ ጎይታ ይኹብል ከሎ ሰሚዕ ዋለሁ በቃ ካብዚ ዝመጽ እስ ጎይታ እዩ የስ አምላክ ክንሱ ብለና ከማና ተዋሪድ በቃ ናብ መሬት መጽ ናብ ምድር መጽ እንታይ ክገብር ከድሕነና هاليلويا እግዚአብሔር ይመስገን ክንጽልይና ሃሌሉያ ኢየሱስ ጎይታ እዩ ካበይ ከም ዳሓንና ሪና ያለና ሃሌሉያ ተወሳኺ ጥቅስታት እዚአን ክትብልዎን ትኽእሊኹም ቆሎሴ ምዕራፍ 1 ጥቅስ 13 ካበይ ከም ዳሓንና ክፍር ሐዋርያት 26 ምዕራፍ 26 17 18 ካልኣይ ቀዳማይ ጴጥሮስ ምዕራፍ 2 ጥቅስ 9 ካብ ጸልማት ካብ ድቅድቅ ጸልማት ናብ ዘገርም ብርሃን ከም ዘድሓነና ዝነግር ማለት እዩ እግዚአብሔር አምላክ ይመስገን ስለዚ አስበ ኃጢአት እንታይ ሞት እዩ ወጸጋግና በክርስቶስ ኢየሱስ ጎይታና ናይ ዘለዓለም ህይወት እዩ ሕጅግና ካብ ኃጢአት ሓራ ስለ ዝወጻሁም ንአምላኹን ስለ እተአዘዝኩሞ ፍሬኹም እንታይ ኮይንሎ ንቅድስና ኮይንሎ መወዳእታ ከዓ ናይ ዘለዓለም ህይወት እዩ ኣብታ ናይ ዘለዓለም ዕረፍቲ ድማ መወዳእታ የእትወና ማለት እግዚአብሔር ይመስገን ሃሌሉያ ሞሪና ያለና አሕዋተይ ሃሌሉያ አምላክ ጻድቅ እዩ ሃሌሉያ ስለዚ ታ መንገዲ አነ መንገድን ሐቅን ህይወትን ይሎ ኢየሱስ መንገዲ ንሱ ሐቂው ህይወት ዝህቢኻ ታናይ ዘለዓለም ህይወት በክርስቶስ በምእማንያት ትርከብ ማለት እዚ ካብዝ ኸነምልጥ አይንኽሊና ማለት አነ እኮ ኃጢአት አይኮንኩ አነ እኮ ከምዚ እኮ አነ እኮ ከምዚ ስለዚ ሃሌሉያ አብሮሜሲ እንታይ አንቢበ ዝገርመኩም ንአምላኽ እናፈለጥወስ ግን ከም አምላኽ አይመስግንዎ ነይሮም ለና ክትፈልጦ ትኽእሊኻ ከመይኻ ግን ትፈልጦ በህይወት ዲኻ ትፈልጦ ትምፍላጥካስ ከመይ እዩ ተኸትልካ ያደለኻ ቃሉዶ ለይትን መዓልትን ተንብቦለኻ كل جزء دوب قد مجزء أبير تقرب على لخا كاب كل وقت إنا خنتاي بقدسنا فريقهم نقدسنا خويني زبلنا نقدسنا ده خوين الله ويس أوينا دلنا في تحتيات لازم نفسنا خن مرمر يقبعنا يو توم دحينا نبلون كلها ناس خوون قالينا لهم معتري زابير هاللويا أرينا زلوا ميرنا زلوا قويتها زمدحن بكريستوس بمؤمني نعوب بمختاليو حدا كله فتصيمه الوقت كله فتصيمه كوين هذا أزد أكو جري أنا 10 يكفل نيرة أنا 5 قبر نيرة أنا 5 قبر نو بل صعبني لو مالتي أفتح صعب يا تقول دايحج أمين كان تاخد قبر نزع من كله صعوبة تزدليو خان تاي تقبريها أملاخ زحتك خان تاخد قبريها تفتصميها تخبيت صور هاونيل تفوكس كأنا خباكمل ناتو صور فوكس نمنتاي تسقى أملاخ هلو منفس أملاخ هلو تحجز ناب كريستوس مسمتأخ مستنبركخا كله للسان نا أملاخ نخبرك زي أبين تاخم بركخي لنا أبزلو ما عن تستمهرنا يقال رينا لنا حواتي زابير مسكن لوم يمدحانك خون حواتي دفو ناي سب نجر سب أيترأيو سرعتات قلتات أيترأيو دفوس أيتأكمني هوات يتأكم يسوس يتأكم كم يسوس بجا غيرو زحلف يلن نأماني مسعبو أمانون كم يسوس زمت قال يلن نتزي أمانون كم يسوس خونه ولا حد يلن فتنوه رأيوه تعموه يسوس يواتيو أنا إلو سراق إلو قتلن كحردين زمت ماني سراق سيطان قتلن كحردين ماتيو أنا جن يوات مسترفو كوكو ماتيلنا بيت هاليلويا thank you Lord هاليلويا خنا مسكنينا هاليلويا
هاليلويا هاليلويا هاليلويا يسوس قويتايو هاليلويا لما أنت بزق قالوا استمهاركم حوات هاليلويا كتفلت تدلي بزعبا يسوس هاليلويا هاليلويا أبزات كاتات الوازلو أدرس ناب أمسيكم كتحت تخليكم ممهرانا اللوناو حتى توم كردوهم خليهم زابير مسكن منتاي كجبر نتبلو هاليلو كم يجير كامس صعب يسوس يسمن مخانو زمانو حوات هلو هاليلويا صعبون يسوس أبز مود أتاك زي تزوات نسوت رحيو هاليلويا قويتا نبارخ كالونا نمسكنا كالونا زابير أبو لومي كدحن زمدب كاسب زابير أبو بزقال زستتنكف زابير أبو هاليلويا نسخة بمنفس كاخت قوت أزرو كتمهروك زابير أبو هاليلويا من النت كاخت قلت ألو نسألي هالنا قويتا سي تومز أمنا دماغ زابير أبو فرينا بقدسنا خون زابير أبو كن في الليل كان عخاك زابير أبو سأقخان منفس كان بلعلينا خون سألنا هاليلويا كل خبرنا عخايخون اسم ودخ حد يسوس آمين آمين تباركوا